ፕሬዚደንት ዶናልድ ትራምፕ ናብ ስልጣን ካብ ዝመጽእ ኣትሒዙ ዘይሕጋውያን ስደተኛታት ኣብ ትሕቲ ቀይዲ ብምእታው ናብ ሃገሮም ክጥርዝ ጻዕርታት ዝገብር ዘሎ ትካል ኢሚግሬሽን ሕቡራት መንግስታት ኣሜሪካ ኣብ ትሕቲ ቀይዱ ዝጸንሐ ሓደ ሰራዊት ገዛኢን ደጀነ ዝተባህለ ወዲ 45 ዓመት ኢትዮጵያዊ ስደተኛ ዝሓለፈ ሰሙን ኣብ ኣሪዞና ፎኒክስ ኣብ ዝርከብ ናይ ባነር ዩኒቨርሲቲ ሕክምናዊ ማእከል ከም ዝዓረፈ ተገሊጹ። ብመሰረት እቲ ናይ ኣሜሪካ ናይ ኢሚግሬሽን ትካል ኣውፂእዎ ኣብ ዘሎ ሓበሬታ ድማ እቲ ኢትዮጵያዊ ስደተኛ ካብ ወርሒ 12 2024 ዕለት 23 ጀሚሩ ኣብ ሕክምና ከም ዝጸንሐ፣ ሕጂ ድማ ብዘይተፈልጠ ምኽንያት ዓሪፉ ከም ዘሎ ተገሊጹ ኣሎ። ደጀነ ናብ ኣሜሪካ ኣብ 2024 ኣብ ወርሒ 8 ብኣሪዞና ወገን ከም ዝኣተወ ዝተገልጸ ኮይኑ፣ ብናይ ሓለዋ ዶብ ኣሜሪካ ኣብ ትሕቲ ቀይዲ ኣብ ዝኣተወሉ እዋን ድማ ናብ ሃገሩ ክጥረዝ ትእዛዝ ተመሓላሊፍዎ ነይሩ እዩ። ይኹን እምበር ናብ ሓደ ብትካል ኢሚግሬሽን ኣሜሪካ ዝካየድ መዳጎኒ ማእከል ተወሲዱ ኣብ ቅድሚ ፈራዳይ ኣብ ዝቐረበሉ እዋን ፍረድቲ እቲ ኢትዮጵያዊ ስደተኛ ናይ ዕቑባ ሕቶ ከቕርብን ብቐጥታ ከይጥረዝን ውሳነ እዮም የሕሊፎም ጸኒሖም። ይኹን እምበር ኣብቲ መዳጎኒ ማእከል ኣብ ዝነበረሉ እዋን ሃልዋቱ ኣጥፊኡ ወዲቑ ከም ዝነበረ ንሰራሕተኛታት ናይቲ መዳጎኒ ማእከል ኣብ ወርሒ 12 2024 ሓቢሩ ከም ዝነበረ ክግለጽ እንከሎ፣ ጸገም ናይ ጽክታት ገይሩ ከይከውን ካብ ዝብል ስግኣት ናብ ሕክምና ተወሲዱ ኣብ ሕክምና ድሕሪ ምጽንሑ ድማ ዝሓለፈ ሰሙን ከም ዝዓረፈ እቲ ናይ ኣሜሪካ ትካል ኢሚግሬሽን ኣብ ዘውፅኦ ዕላዊ መግለጺ ሓቢሩ ኣሎ። እቲ ኢትዮጵያዊ ስደተኛ ግን ጠንቂ ሞቱ እንታይ ምዃኑ ትካል ኢሚግሬሽን ኣሜሪካ ኣብ ዘውፅኦ መግለጺ ፍሉጥ ኣይኮነን ተባሂሉ ምህላው እዩ ሓቢሩ። ትራምፕ ናብ ስልጣን ካብ ዝመጽእ ኣትሒዙ ትካል ኢሚግሬሽን ኣሜሪካ ዘይሕጋውያን ስደተኛታት ኣብ ትሕቲ ቀይዲ ንምእታው ጻዕርታቱ ከም ዘሐየለ ዕላዊ ዝገበረ ኮይኑ፣ ኣብ ዝሓለፈ ቀረባ እዋን ድማ ኣብ ትሕቲ ቀይዲ ዘእተዎም ዝበዝሑ ካብ ሃገራት ላቲን ኣሜሪካ ዝመጹ ስደተኛታት ናብ ሃገራቶም ክጥርዝ እንከሎ፣ ካብ ህንዲ ዝመጹ ስደተኛታት እውን ናብ ሃገሮም ጠሪዙ እዩ። ኣብ ኣፍሪቃ ብፍላይ ድማ ኣብ ሶማል ሓይሉ እናደለበ ዝመጽእ ዘሎ ንነብሱ ብእስላማዊ መንግስቲ ዝጽውዓ ግብረ ሽበራዊ ዕጡቕ ጉጅለ ዳዓሽ ኣብ ሶማል ዝበዝሑ መራሕቱ ኢትዮጵያውያን ምዃኖም ተገሊጹ። ዳዓሽ ኣብ ሶማል ንልዕሊ 10 ዓመታት ንጡፍ ኮይኑ እኳ እንተጸንሐ፣ እቲ ኣብቲ ሃገር ዝንቀሳቐስ ምስኡ ከም ዘይቃዶ ዝግለጽ ኣካል ኣልቃዒዳ ዝኾነ ኣልሸባብ ግን ይዕብልሎ ብምንባሩ ብዙሕ ስግኣት ኮይኑ ኣይጸንሐን። ይኹን እምበር ኣብዚ ቀረባ እዋን ዳዓሽ ሓይሉ እንዳደለበ ብምምጽኡ ኣብ ውሽጢ ሶማል ከምኡ ድማ ኣብ ኣፍሪቃን ካልእ ኣህጉራዊ ደረጃታትን ሓደጋ ከስዕብ ተኽእሎ ኣለዎ ተባሂሉ ብኣሜሪካ ብተደጋጋሚ ኣብ ልዕሊኡ መጥቃዕትታት ተፈጺሙ እዩ። ትራምፕ ካብ ዝመጽእ እውን ኣብ ልዕሊኡ ናይ ድሮን መጥቃዕቲ ዝተፈጸመ ኮይኑ፣ ሓደ ካብ ላዕለዎት መራሕቱ ከም ዝተቐትለ እውን ተገሊጹ ነይሩ እዩ። ወፂኡ ኣብ ዘሎ ሓበሬታታት ድማ ቀንዲ ኣባላት ዳዓሽ ኣብ ሶማል ተሰዲዶም ዝጸንሑ ኢትዮጵያውያን ከም ዝኾኑን ገለ ካብኦም ድማ ክሳብ ላዕለዎት ኣዘዝቲ ናይቲ ግብረ ሽበራዊ ጉጅለ ኮይኖም ምህላዎም እውን ተሓቢሩ ኣሎ። ከም ዝፍለጥ ኢትዮጵያውያን ስደተኛታት ብባሕሪ ናብ ዝተፈላለያ ሃገራት ዓረብ ንምስጋር ናብ ፑንትላንድ ወደብ ቦሳሳ ዝመጹ ኮይኖም፣ ጉጅለ ዳዓሽ ድማ ነዞም ተሰዲዶም ዝመጹ ኢትዮጵያውያን ኣስድዕዩ ኣባላቱ ገይርዎም ዘሎ። እቲ ጉጅለ ኣብ ዝሓለፈ ዓመት ወርሒ ታሕሳስ ሓደ ካብቶም ዝረቐቑ መጥቃዕትታት ዘካየደ ኮይኑ፣ ኣብ ዞባ ባሪ ፑንትላንድ ንዝርከብ ወተሃደራዊ መዓስከር ኣጥቂዑ እዩ። እቲ ጉጅለ ኣውፂእዎ ኣብ ዝነበረ መግለጺ ድማ ነቲ መጥቃዕቲ ዝፈጸሙ 12 ኣባላቱ ካብ ሸውዓተ ሃገራት ማለት ካብ ታንዛንያ፣ ኣልጄርያ፣ ሞሮኮ፣ ሊብያ፣ ቱኒዝያን የመንን ኢትዮጵያን ዝመጹ ምዃኖም ገሊጹ ነይሩ። ዳዓሽ ኣብ ዒራቕን ሶርያን ተመስሪቱ ሰፊሕ ከባቢ ተቖጻጺሩ እኳ እንተነበረ፣ ኣብቲ ከባቢ ሓይሉ ተዳኺሙ ኣብዚ እዋን ዳርጋ ጠፊኡ ይበሃለሉ ኣብ ዘሎ እዋን ኣብ ኣፍሪቃ የስፋሕፍሕ ከም ዘሎ እዩ ዝግለጽ። ኣብ ኣፍሪቃ ብጀካ ኣብ ሶማል፣ ኣብ ምዕራብ ኣፍሪቃ ኣብ ከም ቡርኪና ፋሶ፣ ማሊ፣ ኒጀርን ከምኡ ድማ ናይጄርያ ክፋላት ከም ዘለውዎን፣ እዞም ኣብ ኣፍሪቃ ዘለዉ ክፋላቱ ኸኣ ካብ መዓልቲ ናብ መዓልቲ ብዙሖም እንዳዘየደ እዩ ዝመጽእ ዘሎ። እዚ ስግኣት ዝፈጠረላ ኣሜሪካ ኸኣ ኣብ ሶማል ኣብ ግዜ ምምሕዳር ጆ ባይደን ኣብ ሶማል ተደጋጋሚ መጥቃዕቲ ኣብ ልዕሊ ዳዓሽ ተካይድ ዝነበረት ኮይና፣ ትራምፕ ናብ ስልጣን ካብ ዝመጽእ እውን ድሮ ኣብቲ ብብዝሒ ይርከብሉ እዩ ዝበሃሉ ከባቢታት መጥቃዕቲ ብምፍጻም ክንረኽበኩም ኢና፣ ክንቀትለኩም ኢና ብምባል ድማ መጠንቀቕታ ሰዲዱ እዩ። ኣንጻር ሰራዊት ሱዳን ዝዋግኡ ዘለዉ ዕጡቓት ሓይልታት ቅልጡፍ ደገፍ ናብቲ ዝዓበየ መዓስከር ተፈናቐልቲ ዳርፉር ብምእታው መጥቃዕቲ ከም ዝፈጸሙ ጸብጻባት ሓቢሮም። እቲ ኣብ ሰሜን ዳርፉር ዝርከብ መዓስከር ስደተኛታት ዘምዘም ካብ ግጭትን ውግእን ዝሃደኑ ሱዳናውያን ዝተዓቕቡሉ እዩ። ዋላ እኳ ካብ ማዕዶ ዕላማ ደብዳባት ናይቶም ዕጡቓት ክኸውን እንተጸንሐ፣ እቶም ኣንጻር ሰራዊት ሱዳን ዝዋግኡ ዘለዉ ሓይልታት ቅልጡፍ ደገፍ ግን ንመጀመርታ እዋን እዮም ብኣካል ናብቲ ማእከል እቲ መዓስከር ክኣትዉ ክኢሎም ዘለዉ። ኣብቲ መዓስከር ዝተፈጥረ ጥሜትን ዓጸቦን ዓለም ለኻዊ ሻቕሎት ፈጢሩ ምጽንሑ ይፍለጥ። እቶም ዕጡቓት ናብቲ ድሮ ዘስካሕክሕ ኩነታት ዘጋጠሞ መዓስከር ብምእታው ዝርከቡ ቀረባትን ንብረትን ብምዝማት ነቲ ኣብኡ ዝርከብ ዕዳጋን መጽለልን ገዛውትን እውን ከም ዘቃጸሉ ሓደ ተሓላቒ ጉጅለ ሓቢሩ ኣሎ። ናይ ዓይኒ መሰኻኽር ከም ዝገለጽዎ ኩነታት ናይቲ መዓስከር ኣዝዩ ዘስካሕክሕ ከም ዝኾነ፣ ብዙሓት ዝተቐትሉን ዝቖሰሉን ከም ዘለዉ፣ እንተኾነ ግን እቲ ኣብኡ ዝርከብ ሆስፒታል ክፍሊ መጥባሕቲ ከም ዘይብሉ፣ እዚ ኸኣ ዝገደደ ኩነታት ፈጢሩ ከም ዘሎ እዮም ኣብሪሆም። እቶም ኣብዚ መዓስከር ስደተኛታት ዝርከቡ መጥቃዕትታት ሓይልታት ቅልጡፍ ደገፍ ዘሳቐዮም ስደተኛታት ናብታ ሰራዊት ሱዳን ዘለዋ ዓባይ ከተማ ኣልፋሽር ከይከዱ፣ እታ ከተማ ኣብ ትሕቲ ምሉእ ከበባ ሓይልታት ቅልጡፍ ደገፍ ከም ዘላ እዮም ገሊጾም። እዚ ከምዚ ኢሉ እንከሎ ድማ ኣብዚ ቀረባ እዋን ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ ተደጋጋሚ ዓወታት የመዝግብ ኣብ ዘለወሉ እዋን፣ እቲ ነቲ ሰራዊት ዝመርሕ ዘሎን ፕሬዚደንት ልኡላዊ ቤት ምኽሪ ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ምስ ገለ ፖለቲከኛታት ኣብ ዘካየዶ ኣኼባ ንርእሰ ከተማ ካርቱም ኣብ ትሕቲ ምሉእ ቁጽጽሩ ኣብ ዘእትወሉ እዋን ብክኢላታት ዝቐውም መንግስቲ ክምስርት ምዃኑ ኣፍሊጡ። እቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ነቲ ብጀነራል መሓመድ ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍ ንልዕሊ ሓደ ዓመት ተቖጻጺርዎ ካብ ዝጸንሐ ከባቢታት ካርቱም ይጸራረጎ ከም ዘሎ እዩ ዝግለጽ። እቲ ኣብ ማእከል ካርቱም ዝጸንሐ ክፋል ሓይልታት ቅልጡፍ ደገፍ ድማ ብኹሉ መኣዝን ኣብ ከበባ ኣትዩ ብሰላማዊ መንገዲ ዕጥቁ ብምፍታሕ ኢዱ ክህብን ናብ ዓዱ ንኽምለስን እዩ ጻውዒት ዝቐርበሉ ዘሎ። ሰራዊት ሱዳን ንከተማ ካርቱም ሙሉእ ብምሉእ ምስ ተቖጻጸረ ከቑሞ ወጢኑ ዘሎ መሰጋገሪ መንግስቲ ካብ ሲቪላዊ ወገን ቀዳማይ ሚኒስተር ከም ዝርቁሓሉ እዩ ጠቒሱ። ኣብ ሃገረ እስራኤል ኣብ ባይቶ እቲ ሃገር ማለት ኣብ ኬኔሴት ብምኽንያቱ ተሰዲድና ንዝበልዎ መንግስቲ ዝድገፉ ስደተኛታት ናብ ሃገሮም ንምስጓግ ሓድሽ እማመ ከም ዝቐረበን እቲ እማመ ድማ ኣብ መባእታዊ ንባብ ሓሊፉ ምህላውን ተገሊጹ። እዚ ናብ ኤርትራውያን ዝዓለመ ብሓንቲ ዩልያ ማሊኖቭስኪ እትበሃል ኣባል ባይቶ እስራኤል ወይ ኬኔሴት ዝኾነት በዓል ስልጣን ቀሪቡ ዘሎ እማመ ኣብቲ ሃገር ከም ስደተኛታት እንዳተቐመጡ ነቲ ኣሳዲድና ዝብልዎ መንግስቲ ዝደግፉ ስደተኛታት ንኽስጎጉ ዝሓትት ኮይኑ ኣብ ቀዳማይ ንባቡ ድማ 51 ደገፍ 0 ተቃውሞ ገጢምዎ መባእታዊ ንባብ ናይቲ ባይቶ ሓሊፉ ምህላው ተገሊጹ። እዛ ኣባል ኬኔሴት ብዛዕባ እቲ ዘቕረበቶ እማመ ኣመልኪታ ብመንገዲ ዕላዊ ናይ ማሕበራዊ ገጽ ኢንተርኔት ሕሳባ ዘርጊሓቶ ኣብ ዘላ ጽሑፍ ንነበርቲ ደቡብ ተል ኣቪቭ ድሕነትን ሰላምን ንምምላስ ዝወስድ ቀዳማይ ስጉምቲ ሎሚ ጀሚሩ ኣሎ። ዜጋታት እስራኤል ምስ ጸልመተ ካብ ገዝኦም ክወጹ ክፈርሑ ኣይግብኦምን እዩ። ኣብዚ ሰሙን እዚ ናብ ደቡብ ተል ኣቪቭ በጺሐ ነቲ ኣብኡ ዘሎ ህኮት ድማ ርእየዮ። ቀንዲ በደለኛታት ድማ እቲ ኣሳዲድና ዝብልዎ መንግስቲ ዝድግፉ ዘለዉ እዮም። ኣብዚ ከም ሓተቲ ዕቑባ ኮይኖም እዮም ዝቐርቡ። ኣብ ተመሳሳሊ እዋን ግን ነቲ መንግስቲ ይድግፍዎ ስለ ዝኾኑ ኣብ ሃገሮም ሓደጋ ኣይገጥሞምን እዩ። ስለዚ ናብ ዓዶም ክምለሱ ይኽእሉ እዮም። ብመሰረት እቲ ዘቕረብክዎ እማመ ብቐጥታ ይኹን ብተዘዋዋሪ ነቲ ናይ ሃገሩ ስርዓት ዝደገፈ ወይ ድማ ደገፉ ከም ዝገለጸ ዝተረጋገጸ ሚኒስትሪ ውሽጣዊ ጉዳያት እውን ነዚ ንኽረጋግጽ ዕድል ተዋሂብዎ ምስ ዘረጋግጾ እቲ ውልቀ ሰብ ናብ ሃገሩ ወይ ናብ ካልእ ዝኾነት ሃገር ክጥረዝ እዩ ብምባል ጽሑፋ ዘርጊሓ ኣላ። እቲ ኣቕሪባቶ ዘላ እማመ መባእታዊ ደገፍ ረኺቡ ዘሎ ኮይኑ ኣብ ግብሪ ክውዕል እንድሕር ኮይኑ ግን ናብ ምሉእ እቲ ባይቶ ሓሊፉ ዝበዝሐ ድምጺ ናይቲ ባይቶ ክረክብ እዩ ዘለዎ። ኣብቲ እማሚኣ ብተወሳኺ እዛ ኣባል ኬኔሴት ነቲ ኣሳዲድኒ ዝበሎ መንግስቲ ብቐጥታ ወይ ብተዘዋዋሪ ከም ዝድግፍ ዝተገልጸ ውልቀ ሰብ ነብሱ ንኽከላኸል ከምኡ ድማ ንሚኒስትሪ ውሽጣዊ ጉዳያት መጎቱ ከቕርብ ዕድል ክወሃቦ ምዃኑ፣ ድሕሪ እዚ ዕድል ድማ ጌና ምስ ሕቶ ዕቑብኡ ዘይሳነ ነቲ ኣሳዲድኒ ዝብሎ መንግስቲ ይድግፍ ምዃኑ እንድሕር ተረጋጊጹ ናብ ሃገሩ ወይ ናብ ካልእ ሃገር ክጥረዝ ኣለዎ እያ ኢላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።